እሺ ናይ ሎማዓንቲ ፕሮግራም እንታይ እዩ? ብዛዕባ ኢሜጅ ኣብ HTML ከመይ ጌርና ስታይል ክንገብር ንኽእል እዩ። ብዝሓለፈ ኢሜጅ ተጠቒምና ከመይ ኣብ HTML ከመይ ጌርና ኢሜጅ ተጠቒምና ኣውትፑት ንምምፃእ ንኽእል እዩ ዝብል ነይሩ። ኣውትፑት ብዝሓለፈ ኣብ ፓርት 14 ዝሰራሕናዮ ከምዚ መፂና ሎማዓንቲ ከዓ ከመይ ጌርና ስታይል CSS ተጠቒምና እዚ ኢሜጅና ናይ በለስ ኢሜጅና እዚ ከመይ ጌርና ስታይል ዘለዎ ክንገብር ንኽእል እዩ ዝብል። ስለዚ ናይ ሎማዓንቲ እንትን ንብሎ እሞ ሰለስተ ዓይነት CSS ስታይል ኣለዉ። ኢንላይን፣ ኢንተርናል እና ኤክስተርናል። ሎማዓንቲ ኢንላይን CSS ንጥቀሙ። ኢንላይን ከዓ ኣብ ሄደር ሰክሽን ንጥቀመሉ። ሄደር ሰክሽን ማለት ካብዚ እስካብ ዘሎ ማለት ሓቋፊ ማለት እዩ። ሓቁፍ ማለት ኣብ ሄዲንግ ውሽጢ ዝሓቁፍ ማለት እዩ። ስለዚ ኣብዚ ስታይል ንጥቀም ማለት እዩ። ስታይል ኤለመንት ንጥቀም ስታይል እሞ ስታይል ተጠቒምና ስታይል ታይፕ ንጥቀሞ ቴክስት ቴክስት ስላሽ CSS እሺ እዚ እንትን ደግሞ H1 ካሬ ብሬስ ተጠቒምና ከዛ እዚ ማርጅን ነንቀሳቕሶ እንድሕር ደሊና ማርጅን ስታይል ወይ ከዓ ከለር እንድሕር ደሊና ለምሳሌ ብራውን እሺ ፓራግራፍ 1 ካሬ ብሬስ ኢንተር እና እዚኣ ግን ፓራግራፍ 1 ለይና ፓራግራፍ 1 ያውን ኢንድ 1 ያውን ፓራግራፍ 2 ያውን ፓራግራፍ 2 ማለት ነው። ስለዚህ እዚህ ከዓ ኮለር እሺ ቶማቶ እሺ ፓራግራፍ 2 ካሬ ብሬስ ኮለር እሺ ብሉ ቫዮሌት ደግሞ እዚያ ሲንገራሙ ሪፍሬሽ ይሁን ታመጽኝ ከዚ ብሉ ቲፕ ብራውን ማለት ነው። ሁሉም ቀለም ሰት ማሰሊ ፒዋን ደግሞ ላይክ ኢት በለስ ኢንሰመር ሲዝን ደግሞ በቶማቶ ከለር ቶማቶ ፎር ሲንግል ፕራይስ ኢቲፒል ደግሞ ብሉ ብራይት ማለት ነው። ስለዚህ እዚህ ሓድሽ ላይ ንክጻሕፍ ፈልጥ ሆነ ኢት ላይክ ኢንሰመር ሲዝን እንድሕር ሓድሽ መጻሕፍ ደሆነ እዚኣ ኢንድ ብሬክ ስላሽ ኢንድ ብሬክ ያተነ ሀደ ሓድሽ መስመር ነጸለያ ማለት እንውላይን ማለት እዚኣ ኣብ ንውላይን ምምጻ ማለት እዚኣ ማለት ሶሪ እዚኣ ምትቼክ ሰለትያ وكل أفكارين كيف زيادة فيها هذه نقول مثلا ما أدري ስለዚህ ኣብዚ ከዓ ካልእ ዝስከልና ኣብዚ እስኪ ባክግራውንድ ከለር ነው ባክግራውንድ ቦዲ ማለት ቦዲና ማለት ሲንግል ፔጅ ማለት ሲንግል ኤችቲኤምኤል ፔጅ እዚ ቦዲ ኮንተንት ዝሓዘ ማለት እዩ። ካሬ ብሬስ ባክግራውንድ ናዚ ባክግራውንድ ከለር
يلو ለምሳሌ እሺ የሎ ክመጽእ ይኽእል ባክግራውንድ ማለት እዩ የሎ ግን ሕዚ ወቅቱ ምስ ክረምቲ ተታሒዙ አረንጓዴ ከለር ማለት ሓምለዋይ ግሪን ሓምለዋይ ከለር ኢና ንደሊ ክረምቲ ምስ ሓሊፉ ሴቭ ዘይገበርኩ ቅርጻት ሴቭ ሕዚ ባክግራውንድና አረንጓዴ ኮይኑ ይኾነና ማለት እዩ ስለዚ ሕዚ እዚ በለስና እዚ ንተመልካትና ክርአ ድሓን እዚ ማለት እውን ድሓን የማን ክገብሮ እንድሕር ደልየ እንታይ ይግበር ኢሜጅ ይብልሞ ኢሜጅ ካሊብሬስ አይማ ማርጅ ሌፍት ማርጅ ሌፍት ማለት ካብ ፀጋም ተጓዒዙ ናብ የማን ሓንተት ክደልየ ማለት እዩ እዚኣ ብ50 ፒኤክስ ተልያ እዚኣስ ናብዚ ንኽትንቀሳቀሰለይ ማለት እዩ ናብዚ ሽፍት ንክትገብር ናብ የማን ማለት እዩ እሺ ሪፍሬሽ ክገብራ እሞ ኣብዚ ክንቀሳቀሱ እዩ ካብዚ ናብዚ ማለት እዩ ሪኢኹም ናብዚ ይደሊ ማለት እዩ ስለዚ ማርጅ ተጠቂምካ እዚ ንተመልካቲ ይመሓላለፍ ማለት እዩ ነዚ እውን ከምኡ ክንገብር ንኽእል ኢና ነዚ እውን ናብዛ ሙልቲፕ እዚ እውን ናብዚ ገፅ ንክኮንና እንድሕር ደሊና ማርጅ ንጥቀም ማለት እዩ በዛ ንገብሮ እዚ እሺ ኢንተር ማርጅ ሌፍት ለምሳሌ 70 ፒኤክስ ተልዮ እዚ ከዓ ማርጅ ሌፍት 70 ፒኤክስ ተልዮ እዚ ማርጅ ሌፍት 70 ፒኤክስ እዚ ራን ንገብራ እሞ ሴቭ ጌርና ራን እዚ ዝፅሑፍ እዚ ናብ ኮናይ ንማእኸል ማለት እዩ ሪኢኹም እዚ ኮንናዮ ማለት እዩ ኣጋጣሚ ከዚኣ ከለራ እንድሕር ቀይራ እሺ ቲትል የቀይራ እሞ ብሉ እንድሕር ገይራ ደልየ ቲፕ ብሉ እንድሕር ገይራ ደልየ ግን ብሉ እንታይ ሸሪት እሺ እዚህ መጥቶናል ማለት ነው ስለዚህ ደግሞ አንተ ሰገነታኛ ባክግራውንዱ አረንጓዴ ገርናኛ ማለት ነው ባክግራውንዱ አረንጓዴ ባዕሉ ባዕሉ ተበለስና አረንጓዴ ስለዚህ ከም ዝገርና ስታይል ምግባር ንኽእል ንመልአክቲ መዓልቲ ፕሮግራም ኣብዚ ኣክል ኣጻፍካ ንረኽብ ሰላም ላይክ እና ሰብስክራይብ ኣይትረስዑ ሓድሽ ነገር ክመፅኹም ኖቲፊኬሽን ካብ መፅኹም ከሆነ ሰብስክራይብ እንተገይርኩም እዩ ሰብስክራይብ እንተገይርኩም ኖቲፊኬሽን ክመፅኹም ከሆነ ስለዚ ያው ሰብስክራይብ ኣይትረስዑ ላይክ እውን ብምግባር ያው ኣተባብዑና ማለት እዩ እሺ